ዝተፈላለየ እዋናት ነዛ ሕቶ እዚኣ መልሲ ዝሓተትኩምኒ ሰባት ነርኩም። ሎሚ መልሲ ክበኩም እየ። ሓንሳእ እሞ እዛ ቪድዮ ናይ ዴቭ ንስማዓያ። ድሕሪኡ ዝኾነ ቪድዮ ዝሰራሕክዎ ኣሎ፣ ሙሉእ መልሲ ክንቦ ኢና። ንከታተል። ዝሃስየና እስኪ እንታይ መስለኩም? ኣብ ካናዳ ምስ ኣተና ወይ ኣብዚ ምዕራባውያን ሃገራት ምስ ኣተና፣ ናምበር ዋን ሚስቴክ እንታይ መስለኩም? ኣብ ፋይናንሻል ሊትረሲ ዘለና ፍልጦ፣ ብዛዕባ ፋይናንስ፣ ብዛዕባ ገንዘብ ዘለና ፍልጦ ኣይተቐየረን። ሓንቲ ብዛዕባ ካብ ዝተዓዘብኳ ነገር ክነግረኩም። 1 ዓመት፣ 2 ዓመት፣ 3 ዓመት፣ ናይ ቀዳሞት ዓመታት ሰሪሕካ ገንዘብ ክትኣቱ ኢኻ ትጎይ፣ ማለት ምስቲ ናብራ ክትመሳሰል ምስዛ ዓዲ። ድሓር ምስዛ ዓዲ ግን ኣብ 3 ዓመት፣ ኣብ 5 ዓመት ክትወሃድ ኢኻ፣ ብፍላይ ኣብ 3 ዓመት። ብድሕሪኡ ግን ኣብዚ ዓዲ ሲስተም ከመይ ይኸይድ ክትፈልጥ ኣለካ። ናይ ዝሰራሕካ ኣይኮነን። ገንዘብ ብኸመይ ሴቭ ክትገብር ትኽእል እዩ እቲ ምስጢር። ሓንቲ ኣነ ዝተምሃርኳ ክሕክየኩም እንተኾይነ፣ ካናዳ ናይ ሲስተም ዓዲ እዩ። ብሲስተም ጥራሕ ትብድሆ ትኽእል። ብሲስተም ገዛ ትገዝእ፣ ብሲስተም መኪና ትገዝእ፣ ብሲስተም ሃብቲ ካዕብት። ናይ ታክስ ሲስተም ብዙሕ ኣሎ። ፋይናንሻል ሲስተም ንመሃሮ። እታ ንዓ በጃ ካብኣ ንዓስከ ኣነ እኮ ብጣዕሚ እያ ትገርመኒ። እንታይ ሲስተም ሕጂ ሲስተም ገለ ናይ ሲስተም ዓዲ ከምዚ ገለ ምስጢር ዝረኸብካስ ከምዚ ከምዚ እቲ ሲስተም ኢልካ ዘይትዛረብ እንድሕር ናይ ሲስተም ዓዲ ኮይኑ ናይ ዝሰራሕካ ኣይኮነን ብሲስተም ኢኻ ትነብሮ። እንታይ ብሲስተም ኬድካ ንመንግስቲ እስከ ሰብ ከይረኣየካ ሲስተም ጌርካ እስከ ገዛ ሃበኒ ገለ ዲኻ ትብል? ሰክት በቃ ኣጉል ዝኾነት ነገራት ሒዞም እዮም ዝመፁልካ። ብኸምኡ ኣነ ኣምሓርኛ ዘምፅእ፣ ምክንያቱ ኩሉ ገላሊፆም እዮም ዝዛረቡ። ሲስተም ሲስተም እዚኣ ሲ በቃ ተሕርቐኒ ቃል ኣብዛ ዓለም ዝብል እንተሃልያ ኣነ ካናዳ ካብ ዝመፅእ እዛ ሲስተም ትብል ቃል እያ። እንታይ ሲስተም? ዋላ ዝኾነ ዕንቅፍ ኢልካ ተወዲቕካስ ያ እዚኣ ብርከይ እንዴ ተሃስየ ኢልካስ ኣብቲ ሲስተም ስለ ዘይኣተኻ ኢኻ። ምዕንቃፍን ሲስተምን እንታይ ኣራኺብዎ? ማይ ጸሚኤ ክሰቲ ኢለካስ ኣብ ሲስተም ስለ ዘይኣተኻ ኢኻ። ሓዲሳትኩም ድያ እታ ቃል እንታይ እዩ ኣነ ይርዳእኒ። ብፍላይ እቶም ሓደሽቲ ትመፁ ብኸምዛ ቃል እዚኣ እዛ ሲስተም ዶ ገለ ትበሃል ላሕ ከብሉኹም እዩ። ሳክት ማንም እዩ በቃ ዝጥቀመላ። ኣብቲ ሲስተም ኣቲኻ ዶ ገለ ንባዕሉ ይኣተወ ናብ ሲስተም፣ ካብ ሲስተም ወፂኡ ሓንጎሉ ጥዑይ ኣይኮነን እቲ ሰብ ትረኽቦ ዋላ ንባዕሉ። ሓደ ኣብኡ ከለኹ ደሓን እንዳሓለፍኩ ናትካ ደሓን፣ ናትካስ ደሓን፣ ናትካ ሰሚዐልካ ኣለኹ። ናይ ዝሰራሕካ ኣይኮነን ናይ ሲስተም ዓዲ እዩ ገለ እዝን እዝን እቲ ሲስተም ብሜላ ከምዚ ከምዚ ብዙሕ ካብቲ ደኽሙ ከምዚ ዝግበር ገለ ኢልካ እዩ ዝዝረብ። ኢልካ ዘየለ ክብሉ ሰሚዕና ገለ ኢልኩም ሲስተም ሲስተም ኣይትበሉ። ሓደ ሲ እንታይ ኣብኡ ከለኹ ክቕፅለልኩም ከይረሳዕኩዋ እዚኣ። 3 ወርሒ ዝኸውንስ ይረኽበኒ ይምዕደኒ ገለ። በቃ ኣብ ዝተራኸብናላስ ሓንሳብ ሓንሳብ በቃ ዳርጋ ተሓቢአ ከማን ክሓልፍ ከይረኽበኒስ ዝፈርሓሉ እዋናት ነይሩ። ስምዓኒ እታ ቆልዓ ኣብ ሲስተም ክሳብ ትኣቱ ጥንቃቐታት የድሊ። ናይዛ ዓዲ ኣዋልድ ከይትትንክፍ ገለ ብዙሕ ነገራት ምሽ ኣሎ። ጽቡቕ ጽቡቕ ነገር እንዲ ተደጋጊምኒ እምበር ክልተ ገለ መዓልቲ ተዛሪብካ ሰብ እኽልቲ ነይራ እያ፣ ጽብቕቲ ምኽሪ እያ። ኣና ኢሰይ ኣይኮንኩን ነታ ምኽሪ። ሽዑ ይረኽበኒ፣ ቀሪብካ ኢኻ ኣብ ሲስተም ክትኣቱ ገለ ብለኒ። እንታይ እያ እዛ ሲስተም? ድሓር ጸኒሑ ገለ ዝኾነ በቃ ምስ ኢተይላ ገለ መለስ እቶም ዝተቐበሉኒ ፋሚሊ መስያ ገለ ኢሎም ዘይደወሉለይስ ስምዓኒ እንዶ እታ ቆልዓ ተምስለኻ ኣብ ሲስተም ከይኣተኻ ገለ መለ ብለኒ ነይሩ። በዚ ሓትኒ በቃ ብጣዕሚ ተደጋጊማትኒ ገለ። ሽዑ ሰሙን ገለ ዝኸውን ተጣፊእና ረኺበዮ ድሕሪ ክንደይ 3 ወርሒ ዝኸውን እዩ እግሪ እግረይ እንዳመፀ ብሲስተም ላሕ ኣቢልኒ። ድሓር ብዛዕባ ጸቒጡ ዝዛረበኒ ዝነበረ ኸዓ ብዛዕባ ኣዋልድ ገለ እዩ። ጓል ወረቐትካ ክተባላሽወልካ ስለ ትኽእል ከይትቐርበን ከይትትንክፈን ገለታት እዩ ዝብለኒ ነይሩ። ሽዑስ ረኺብኒ፣ ብዝኾነ ተራኺብና። ተራኺብና ኣብ ሲስተም ገለ ብዛዕባ ሲስተም ዝምልከትስ ወላ ሓንቲ ዘይተዛረበኒ። ኣነ ኸዓስ ሰብ ዘልመደካ ክኸልአካ ከሎ ከም ገለ እንድዩ ዝብለካ። እንታይ ዘጋጠመ ነገር ኣሎ ድዩ ገለ ኢለ። ማለት ሲ ክፈልጥ ደልየ። ገለ ነገር ተዘየጋጥሞስ ሲስተም ገለስ ረሲዕዎ ድዩ ዋላስ እንታይ ኮይኑ ሓቲተዮ። ዴቭ ዓርከይ እታ ሰበይተይ እኮ ሰጒጓትኒ ገለታት ኣይብለኒ። ውይ፣ በስመ ኣብ ወመንፈስ ቅዱስ። ሕጂ ኣነ ኸዓ ክፈልጥ ደልየ ማለት ሲ ሃንደበት ድዩ ዋላስ እንታይ፣ ሃንደበት ድያ ሰጒጓትካ ዋላስ ምፍሕፋሕ ዝነበረ እዩ ገለታት ኢለ። ዓመትና ገለ ጌርና ምፍሕፋሕ ካብ ንጅምር ዳ ኣብቲ ገዛ ቅሳነት የለ ገለ ገለ የለ ገለ ኢልና። ሕጂ ለካ ናቱ ጭንቀት እዩ ዘራግፈለይ ነይሩ ናባይ መመፂ ሲስተም ገለ ዝብለኒ፣ ሲስተም ናይ ገዝኡ ከየዕረ። ሲስተም ንባዕሉ ተሓዋዊሳቶስ ንዓይ ብሲስተም መዓንጣ የውፅእኒ። ቁም ነገር እዩ ዘለኩም ዘለኹ። ሕጂ እዛ ሲስተም ትበሃል ኣይትጠቀሙላ፣ በቃ ኣሰልቻዊት ኮይና እያ። ኣብ ዝተፈላለየ እዋናት ብዛዕባ እዛ ሲስተም ካናዳ ትብል ሓንቲ ቪድዮ ምስ ሰራሕኩ ብዙሓት ሰባት ዋላ ብኣካል ትረኽቡኒ ብዛዕባ እዛ ሲስተም እንታይ ማለት እያ ኢልኩም ትሓቱኒ ነርኩም ኢኹም። ግን እቲ ኣብ ካናዳ ነዊሕ ተቐመጠ እዛ ጉዳይ እዚኣ ከምዚ ዓባይ ነገር ወይ ምስጢር ኣይኮነን፣ ይርድአና እዩ። እዚ ክንብል ከለና ኣብታ ዝሰራሕኩዋ ቪድዮ ናይ 1 ደቂቃ ነይራ፣ ኣብ ውሽጢ 1 ደቂቃ ብዙሕ ክገልጽ ኣይክእልን ነይረ። ነዊሕ ኣብ ካናዳ እኮ ኣይተቐመጥኩን ክገርመኩም፣ ግን ሓደ ካብቲ ዝኸፍአ ፋይናንሻል ሚስቴክ ዝበዝሕ ሰብ ዝገብሮ ኣብ ካናዳ ተሪኢኹም ብክረዲት ንብረት ንምግዛእ እዩ። ብክረዲት በቃ ኣብዚ ዓዲ ከለቅሑኻን እቲ ልቓሕካ ኢንተረስት ክውህለልን ኩሉ ንብረትካ ብልቓሕ፣ ቴሌፎን ብክረዲት፣ መኪና ብክረዲት ፋይናንስ ትገብራ እታ መኪና። እቲ ኢንተረስት ዋላ 5%፣ 5.99፣ 6.99፣ ዲፐንዲንግ እታ መኪና እንታይ ምዃና። ብክረዲት፣ ብክረዲት፣ ብክረዲት ትጥሕል እኮ ኢኻ። ከም ክረዲት ገይሩ ንሰብ ዘጠላቐዮ ኣብዚ ረኣኹ። ኩሉ ብክረዲት እዩ። ገዛ፣ ልቓሕ። ክገዝእ ክትብሎምን ከለቅሑኻን ሓደ እዩ። ቢዝነስ ክኸፍት ደለ ልቅሑ ንበሎም። ኖ፣ የለን እቲ ገንዘብ። ኣቱም ሰባት ካብዚ ክረዲት ጥንቅቕ ኢልኩም ተጠቐሙሉ። እዚ ክረዲት ቀሊል ኣይኮነን። እዚ ስቕ ኢልኩም ተለቂሕኩም ትገዝእዎ ዘለኹም ጥንቅቕ በሉ። ማኪና ናይ 80,000 ብክረዲት። ዋዕ! 80,000 ኣብ ባንክ ሓደ የብልካ ናይ 80,000 ክትልቃሕ። እንተኾነ ግን ብዛዕባ እቲ ፋይናንሻል ሲስተም ዝበልክዎ ኣብ ባንክ ከመይ ኢልካ ገንዘብካ ትቐምጥ፣ ከመይ ኢልካ ገንዘብካ ኣብ ባንክ ትልቃሕ፣ ከመይ ኢልካ ኸ ኣብ ሴቪንግ ኣካውንት፣ እንታይ ዓይነት ሴቪንግ ኣካውንት ትጥቀም፣ ብዛዕባ ፋይናንሻል ክዛረብ ተኾይነ ናቱ ርእሱ ዝኸኣለ ፋይናንሻል ሲስተም ዝበሃል ኣሎ። እሱ ኸዓ ምስ ፋይናንሻል ኣድቫይዘር ክትዝትዩ ትኽእሉ ኢኹም። ብዛዕባ እቲ ቀንዲ ኣነ ዝዛረበኒ ነበረ ግን ኣብ ካናዳ መጺኻስ ክትገብሮ ዘለካ እቲ ናይ ድራይቨር ላይሰንስ ምሓዝ፣ እቲ ናይ ኣፍሪቃ ሒዝካ ምጻእ፣ ኣብዚ ከመይ ኢልካ ካብ ክላስ 5 ናብ ክላስ 1 ትሰግር፣ ከመይ ኢልካ ኸ ንህይወትካ ተመሓይሽ ዝብል ኣርእስቲ እዩ። ሰፊሕ እዩ፣ ግን ብዛዕባ እዛ ሲስተም እታ ቀንዲ ክጠቕሳ ድልየ ዝነበርኩ እንታይ እያ? ትምህርቲ ምእታው እዩ። ንመንእሰያት ሕጂ እታ ቀንዲ ክንገብራ ዘለና ናይዛ ዓዲ ክርድኣና እንተኾይኑ በቲ ኤጁኬሽናል ሲስተም ናይዛ ዓዲ ናይ ኤጁኬሽናል ትምህርቲ፣ ይቕሬታ እታ ቃል ሲስተም ትብል ትደጋገም ስለ ዝኾነት እያ፣ ግን ከዓ መንገዲ ማለት እዩ እቲ ሲስተማት፣ ፋይናንሻል ሲስተም፣ ኤጁኬሽናል ሲስተም። ናምበር ዋን ኪ ግን እንታይ እያ? እታ ናይ ኤጁኬሽናል ራውት ወይ ድማ መንገዲ እያ። ሕጂ ኣብ ትምህርቲ ስለ ዘይንኣቱ ብዛ ዓዲ ከመይ ኢልካ ኣብ ትምህርቲ ኣቲኻ እቲ ኣብ ትምህርቲ ድምህሩኻ ናቶም ኣካይዳ ኣለዎም። ከመይ ኢልካ ፖለቲካሊ ናይዛ ዓዲ ከመይ ዓይነት ኣካይዳ እዮም ዝጥቀሙ? እቲ ሊበራሊዝም እቲ ኮንሰርቫቲቭ ዝበሃል እንታይ እዩ? ከመይ ኢልካ ፕሮቪንሻል ትሳተፍ? ከመይ ኢልካ ካብ ጋቨርንመንት ፋንዲንግ ትቕበል? ከመይ ኢልካ ናብ ሓደ መንግስቲ ዝመወሎ ትምህርቲ ትኣቱ? እታ ቀንዲ ንዓና ትሃስየና ዘላ ኸዓ እንታይ እያ? ኣብ ትምህርቲ ናይዛ ዓዲ እቲ ብትምህርቲ ስለ ዘይሓለፍና ናይዛ ዓዲ ኣበየናይ እንታይ ኣፕላይ ትገብር፣ ኣብ ምንታይ ኮንሳልቴሽን ትረክብ፣ ኣብ ምንታይ ዶኩመንቴሽን ይሕግዙኻ፣ ኣብ ምንታይ ናይ ክፍቲ ናይ ስራሕ ዕድላት ንረኽበሉ መንገድታት ማለት እዩ። ሶ ትምህርትታትን ኮሌጃትን ብጣዕሚ ወሳኒ ንዓና። ምስቲ ፋይናንሻል ናትና መብዛሕትና ኤርትራውያን ዋላ ኢትዮጵያውያን ኣብዚ ዓዲ ምስ መጻና እኹል ገንዘብ ሒዝና ስለ ዘይንመጽእ ናብዚ ዓዲ ዳርጋ ስለ ዘይብልና ንኣትዎ ቀዲምና ናብ ገንዘብ ክንኣሪ ናብ ስራሕ ስለ ንሳተፍ እቲ ናይዚ ዓዲ ትምህርቲ ኣይንቐስሞን ኢና። በዚ ኸዓ ደይንፈልጦ ይበዝሕ ካብ ንፈልጦ። ሕጂ እንታይ ንኸውን? ድሕሪ ሰብ ንስራዕ። ሽዑ እንታይ ይኾን? ካች ኣፕ ንጻወት በቃ። በቃ ቀስ ኢልና ከርክበሉ እየ፣ ናብ ትምህርቲ ከርክበሉ እየ፣ ብሓንዳ ሰራሕኩ እዚኣ። ሽዑ እንታይ ይኸውን? እቲ ነገር ይናዋሕ። እታ ቀንዲ ግን፣ እታ ዋና ነገር ግን እቲ ትምህርቲ ምውሳድ እያ። ሕጂ ኣነ በቲ ሞያ ስለ ዝፈቱ ናብ ሞያ ከይደ፣ ግን ከማይ ኩኑ ይብለኩም እነ። እቲ ኣነ ዝኸድክዎ መንገዲ ግን ይጠቅም እዩ ስለ ዝረኣኽዎ ብኡ ተኸድኩም ጽቡቕ እዩ ይብለኩም። ዝተፈላለየ ዋላ ናብ ነርሲንግ፣ ደቂ ኣንስትዮ ናብ ነርሲንግ ተኸድክን፣ ልክዕ ከምዞም ፊሊፒኖ ረኣይዎም፣ ህንዳውያን ረኣይዎም እሞ ናብ ምንታይ ይኣትዉ ተዓዘቡ። እቶም ኣሕዋቶምስ ኣበየናይ ይኸዱ? ናብዚ ዓዲ ብኸመይ ኢሎም መጹ? ከም ቴምፖራሪ ወርከር ኢሎም እዮም ዝመጹ። ደሓር ግን ኣበየናይ ፊልድ ይጽግዑ ትሪኦም? ኣብ ናይ ኢንሹራንስ ምስራሕ ዶ፣ ፋይናንሻል ኣድቫይዘር ዶ? መብዛሕትኦም ህንዳውያን ኣብኦም ዝነጥፉ። መብዛሕትኦም ፊሊፒኖ ካብ ምንታይ ይኣትዉ? ኣብ ነርሲንግ ይኣትዉ፣ ኣብ ናይ ፕላምበር ይኣትዉ፣ ኤሌክትሪሻን ይኣትዉ፣ ትምህርቲ ግን ይኣትዉ እዮም። ተረዲኩምኒ? ሶ እታ ነጥቢ ከምጽኣ ደልየ ዝነበርኩ ሽዑ እንታይ እያ? ኣብ ናይ ትምህርቲ ምእታውሲ እቲ ሓደ ካብቲ ናይ ካናዳ ናብ ሲስተም ዘእትወካ መንገዲ እዩ ምባል እየ። ሲስተም፣ ሲስተም፣ ሲስተም ኢልኩም 10 ሰዓት ታግ ኣይትበሉኒ ኣብ ዝኾነ ቪድዮ። ኣነ እቲ ዝፈልጦ ነጊረኩም ኣለኹ። ከምዚ ኸማይ ዝፈልጡ፣ ልዕለይ ዝፈልጡ ብዙሓት ኣለዉ። ልዕለይስ ኣጸቢቖም ዝፈልጡ ኣለዉ። ግን ኣፎም ሒዞም ስቕ ኢሎም ኣለዉ። ንሶም ዘይሓበሩኹም ኣነ ዝነግረኩም ዘለኹ ቤን፣ thank you very much ክትብሉኒ እዩ ዝግባእ። ኣሽንኳይ ሲስተም ደድበለ ታግ ጌርኩም ቤን ሲስተም፣ ቤን ሲስተም ግደፉ። ቤን ሓወይ ከተመስግኑኒ እዩ ዝግባኣኩም። ቢኮዝ ኣነ ዝበኩም ዘለኹ ሓበሬታ ስለ ዝረኣኹዎም ካልኦት ዓሌታት ከምዚ ክተሓበሩ ከለዉ የቕንኣኒ እዩ። ስለ ዝቐንየ ከኣ ኣነስ እዚኣስ ክሕብሮም ኣለኒ፣ ሶራት ንስኻትኩም ከኣ ክትሳተፉ ኢለ እየ። ኦኬ? ገንዘብኩም።